سلام كبرات خططتي هامي علىكم من لهم دمانا بخم زحرنا يوم وانا هنا قداسين مع بالتات كم سعب واجدنا لنا كسمودا ذاك تكاتلنا كان لو سبسكرايب كتجبروا بخبرنا عدم ابتي فلما يقولنا كنبل اسرائيل نتوم حماس زقومو قداتات غزا تتقع كام زلا امين الله قدم منستر بنيامين نتانياهو كم زغلص انت خوينم اتي كقلاع زينبرو زبلو مستر هيوت اسرائيلاوያን ንምድሓን ዝግበር ምኾኑን ጸገም ከም ዘይብሉን ተዛሪቡ ዘሎም እቲ ስጉምቲ ህይወት ኣባላት ጸጥታ እስራኤል ንሓደጋ ዘቃልዒ ክብል ሓያል ፖለቲከኛታት እቲ ሃገር ነቒፎም ኣሎም እስራኤል ንሓደ ያሲር አቡ ሻባብ ዝተባሃለ ሰብ ዝሰርሑ ከም ዕስለ ገበነኛታት ዝርአ ጉጅለያ ተጥቅዕ ዘላም عامل محبر بوليس انتربول نحد غاناوي مينستر نبر نمحاز قيح ملكتا اوتيلولوم مينستر فاينانس نبر افريتا اتا مس مطفا گنزب بالشونان بستتحازيو بسب مزيغانا زدلزلوم اتين حكمنا اب وصاي زركب على سلطان نبر گن بزعباتي ጉዳይ زهابوريتو كمزيلا يگلص يزلوم اسرائيل اب ليبانوس متقعت اير كم زفزمت افليتام سراوت اسرائيل اب زوصو مغلصي اتي اب دوباوي كفال رئيس كتما بيروت استخايده دبداب حدا احادو گجله حزبولا سبال بونفرتي زعسللو بوت علما زغبر منبارو يلتكس قدم منستر لينسس نوافا سلام نتي اب درو عيد على دحاز استخايده متقعتي بتري خونين ولوم بريزيدنت امريكا اب تشاينا مبصح كايد مخونو افليتولوم ترامب تمالي مس تشايناوي مزنو شي جي بينغ بتليفون دحري مزرابيم نتي مغلصي اوصيلو زلوم اتوم بتي ترامب زاوجو نغداي خونات زسحبو زلو مراحتي زكيدو صبغ لزب نغلتين هاغرات انتاوي مدمدمتا كم زنبرو ترامب تقيسلوم نحددهم كبزاصحو كم استعدادمون اتي امريكاوي مراحي تزاريبلوم أكلاوي منقصاص كاب منشرو معنتان مدحان زلو تخلو كم زعبي تمرامرتي قليصوم حدش عالم لغاي مصنعتي كم زملختون تخوينو سرع أكلاوي منقصاص مقبار نتي بمنشرو معنتا زسعب موت بحدث يسو كودلو كم زخلي عرقاقي سلوم اتي مقبار منقصاص خبير خون كم زيدلن كم محنباسن مقوزصاين فخوس زبلخ خون كم زقبا اتوم تمرامرتي وسخوم معيدة مالوم مرحينتو وزيتات مكل غلابال هاجرات معباي نترامب كحقوس يبقسي زلوم مرحي وتدراوي كيدان أتلانتيك مارك روت أب خلتشعن عسر تشديشن زقوانا في فتصام منتان كيدقم أبزي زكايدو علانيتو حانساب ترامب كعوات كم زسرحي قليس زلوم أبتي جزيتي بريزيدنت أمريكا ترامب أب قدماي إبرسلطانو محازوت هاجرات أوروبا أب خفلتي جبرا أمريكا سلاز تمركوسا أب مكل غال أخل وزيتات كم زي جبرا نقيفيهم ترامب نحبراوي زمدناتات كم ناين كان خبر ركب جيريو زريو زلوم سلازخونه وروت بحموس اب براسلس خوينو اب زهبو غازيتا مغلصي ابالات نيتو 500 كاب حفشاوي جمجاتوتن مالتوون جي دي بي نمكلغال كسعبا حساب يقرب زلوم ازي دما مستي ترامب بقلتي كصوعو صنحه زقادو خوينلوم ازي زطلب زلو وسخ ابالات نيتو كابتي قدم حزي كاب حفشاوي جمجاتوتن ميتايت كسلع حنزي صنو زنبرا لعلي عزفي كخوني تبايلو زلوم نبزحات هاغرات أوروبا دما عبي قدل كون خيلولهم ازي خمسي زامسل سقومتي نروسيان معقا زعلم ديويس نترامب نمهدا قاليوم زحتو عبي حتو خوينو قصيلولهم ناب زين عرفتي كنبل لتنال كونيرال وهدة نقا بعال تحدارن عدو سلسة غلعتن زخونة تقاداليت بمحدر أحمامن أب عيدر وسبتال حكمنا ناتخطات دحري مصنع تمالي على تسران تشعانتن قومت خلتشعن عصر شواتنا متمرس سلزة عرفت قدام على سلاسة أبتي لومي شو من ساعات قبر قبري أب اندا قبريل كاتدرال ماخل مقابر حربنيات تقراي سنة سرعات قبري كفت ساميتو بايلولوم بعل بيتا كونير تخلاي كدانو كحساي زوبا ماخل وردا أحفروم طابع ماي كايحات دوب جنبار مهندس حلفي أكابورنا بمبال دما صاوعي تغريب لهم كانالنا دما نملا بيسب نمحازوتان مقالستان صنعاتي منهم نبتي غزالي زول حبريتا كنبلينا يوكرين 48 سوالو نفرتي زساتفه جزيف متقعتي داغما كايدالام روسيا ابل علي خليتي زعابيت كتما كارسيف يوكرين زعكايدتو زعابي متقعتي سب البو نفرتي سعيبو بوحدو 3 سبات كموتون كلو قالو 17 دما قوسيلوم كم زلو يتغليصوم كنتيبا تا كتما هورر تركوف روسيا اب حدا ليتي 48 سوالو نفرتي خمون خلت مثالاتن 4 تنقصصي بومبوتاتن كم زون شفت غريصوم سفي عنوتيو
በፂሑና ዝበለቲ ከንቲባ ሰለስተ ዓበይቲ መንበሪ ኣባይቲ ህንፃታት ከም ዝተሃሰዩን ተዛሪብሎም ሓያሎ ደርብታት ብሓዊ ከም ዝተቃፀለ ዘርኢ ተንቀሳቐሲ ምስሊ ኣብ ማሕበራዊ ሚድያ እውን ተዘርጊሑ እዩ። በትማሊ ምሸት ሩስያ ብልዕሊ 400 ሰብ ኣልቦ ነፈርቲ ኣስታት 40 ሚሳይላትን ነቲ ሃገር ኣብ ዘጥቅዐትሉ እዋን 6 ሰባት ክሞቱ ከለዉ 80 ድማ ቆሲሎም እዮም። ሩስያ ወታደራዊ ቦምብታት ዕላማ ከም ዝገበረ ብምኽሳስ ግብረ ሽብራዊ ተግባራት እናበለት ትፅውዖ ብመንግስቲ ዩክሬን ዝተፈጸመ መጥቃዕቲ ኣየር ምላሽ ንምሃብ ዝዓለመ ምዃኑ ተገሊጹ እዩ። 4 ስትራቴጂካዊ ነፈርቲ ሩስያ ዕላማ ዝገበረ መጥቃዕቲ ሰብ ኣልቦ ነፈርቲ ድሕሪ ምክያድ ድሕሪ ሒደት መዓልትታት እዩ እዚ ዝኸውን ዘሎ። ኣገልግሎት ጸጥታ ሩስያ ኤስቢዩ ኣብ ዝሓለፈ ሰንበት ኣብ ዘካየደ ወታደራዊ ስርሒት ኦፕሬሽን ሸረሪት ብውሕዱ 40 ነፈርቲ ሩስያ ከም ዝተሃረማ ገሊጹ ምንባሩ ይዝከር እዩ። ሩስያ ነቲ ስርሒት ንምፍጻም 117 ሰብ ኣልቦ ነፈርቲ ከም ዘተጠቐመት ይግለጽ እዩ። መጀመርታ ናብ ሩስያ ብሕቡእ ኮንትሮባንድ ከም ዝኣትዋ ድሕሪኡ ድማ ኣብ ውሽጢ ኣብ ድሕሪ ናይ ጽዕነት መኻይን ብዕንፀይቲ ዝሰርሓ ሰናዱቕ ተቐሚጠን ናብ ጥቃቶም ዕላማታት ዝኾኑ ተንቀሳቐስቲ የነምርሐን። መራሕቲ ናይተን ጽዕነት መኻይን ብዛዕባ ዘጽዓንዎ ኣቕሓ እንታይነት ዝፈልጡ ኣይነበሩን። ብኸምኡ መገዲ መራሕቲ መኻይን ናብ ኣብ ጥቓ መንደራት ኣየር ሩስያ ዝርከቡ ቦታታት ከም ዝተጓዓዙ እውን ይግለጽ እዩ። ብድሕሪኡ እተን ሰብ ኣልቦ ነፈርቲ ካብ ርሑቕ ብዝተገብረን ቁፅፅር ከም ዝተወንጨፋ እየን ተገሊጹ። ፕሬዚደንት ኣሜሪካ ትማሊ ዓርቢ ኣጋምሸት ንጋዜጠኛታት ኣብ ዝሃቦ መግለጺ ዩክሬናውያን ንቭላድሚር ፑቲን ናብ ሰይጣን ከም ዝቐይሩ ወይ ገሊጹ ዘሎ። ሩስያ ኣብ የካቲት 2022 ኣብ ልዕሊ ዩክሬን ሙሉእ ወራር ከም ዝጀመረት ይዝከር እዩ። ከም መዓልቲ ናብ መዓልቲ ቁፅረን እናወስኸ ዝኸይድ ዘሎ ደቂ ኣንስትዮ ተማሃሮ ኣብ ኮሌጅ ኣቪዬሽን ኤርትራ ኩሉ መዳያዊ ናይ ፈተነ ስልጠና ይወስዳ ምህላወን እዚ ድማ ኣብ ኢንዱስትሪ ኣቪዬሽን ዝያዳ ፆታዊ ብዙሕነት ንክህሉ ኣበርክቶ ይገብር ከም ዘሎ ተመላኺቱ። እዚ ከምዚ ኢሉ እናሃለወ ቻይና ኣብ ኤርትራ ሓድሽ ህንፃ ኢንስቲትዩት ኮንፊሽስ ከፊታላ። ኣብ ኤርትራ ኣብ ህንፃ ኣስመራ ዩኒቨርሲቲ ኮንፊየስ ክወሃብ ምጽንሑ ዝፍለጥ ኮይኑ ትማሊ 6 ሰነ 2025 ድማ ኤምባሲ ቻይና ኣብ ኤርትራ ሓድሽ ካምፓስ ኢንስቲትዩት ኮንፊሽስ ኣብ ኣስመራ ከም ዘመረቐ ተገሊጹሎም። እዚ ድማ ኣብ ባህልን ልምድን ቻይና ናይ ኣሽሓት ዓመታት ዕድመ ዘለዎ ትምህርቲ ኮንፊሽስ ኣብ ወልቃዊ ዕቤት ማሕበራዊ ለውጢ ጥበብ ስነ ምግባር ዲስፕሊን ቋንቋ ወዘተ ኣተኲሩ ምስ ዘመናዊ ስርዓት ትምህርቲ ሃገር ተዋዲዱ ዝወሃብ ኮይኑ ክንኡ እውን ኣብ ምስፍሕፋሕ ጽልዋ ባህላዊ መንነት ህዝቢ ቻይና ኣብ ዓለም ዕዙዝ ተራ ክህልዎ ኣለዎ ዝብል ትጽቢት ተገይሩሎም። በደረጃ ፖሊሲ ወጻኢታት ጉዳያት እቲ ሃገር ብዕቱብ ከም ዝሰርሐሉ እውን ተልእኾ ተዋሂቡሎም። ኣብ ሕቡራት መንግስታት ኣሜሪካ፣ ካናዳ፣ ኣውሮፓን ፒኤችዲ ዘለዎም ምሁራት ኦሮሞ ንፕሬዚደንት ኢሳያስ ኣፈወርቂ ኦሮሞማ ዝብል መልእኽቲ ዝኹንን ደብዳቤ ጽሒፎም ኣለዉ። እቲ ደብዳቤ ቃል ብቃል ከም ዝስዕብ ይንበብ። ንሕና እቶም ኣብ ታሕቲ ፈሪምና ዘለና ምሁራን ክኢላታት ኦሮሞ ኣብ መበል 34 መዓልቲ ናጽነት ኤርትራ ብዕለት 24 ጉንበት 2025 ኣብ ዘስምዕዎ መደረ ነቲ ኣብ ልዕሊ መንነት ኦሮሞ ዝተፈጸመ መጥቃዕቲ ብዘይ ምግናን ንምኹናን ነዛ ደብዳቤ ንጽሕፈልኩም ኣለና። እዚ ንውድብ ብልጽግና ኢትዮጵያ ዝዓለመ ዝመስል መደረ ኣብ ልዕሊ መንነት ኦሮሞ ዓቢ ቂምታን መጥቃዕትን ፈጢሩ ይብል እቲ ደብዳቤ። ነቲ ኣብ ኤርትራ ኣብ ህዝብና ዝነበረ ኣወንታዊ ኣረኣእያ ርእይቶ እውን ኣበላሽዎ ይብል እቲ ደብዳቤ። ፖለቲካ ኤርትራ ኣብ ዝሓለፈ ዓመታት ዝወስዶ ዘይጥዑይ ኣሰራርሓ ኣብ ግምት ብምእታው ብ28 መለካቲት 2020 ቀዳመይቲ ደብዳቤ ጽሒፍና ምንባርና ይዝከር ይብል እቲ ደብዳቤ። ስለዚ መንግስትኩም ካብ ዝኾነ ይኹን ብኽልቲኡ ወገን ዘሎ ህዝቢ ዝጎድእ ግሁድ ምትእትታው ስጉምታት ቁጠብ ሓቲትና ነርና ይብል። ብሓቂ ፖለቲካ ኤርትራ ኣብ ልዕሊ ቃልሲ ኦሮሞ ጥራሕ ዘይኮነስ ኣንጻር መንነት ኦሮሞ እውን ዝያዳ ጽልኢ ይፈጥር ከም ዘሎ ንርኢ ኣለና ይብል። ኣብዚ ቀረብ እዋን ዝቐረብናዮ መደረ እውን ህዝቢ ኦሮሞ ዝዓለመ ናይ ጸለመ መልእኽቲ ጌርና ወሲድናዮ ኣለና ክብል ደብዳቤኦም ጽሒፎም ኣለዉ። እዚ ፍሉይ ስርሕታት መሰረታዊ ሰልጠንቲ ኮማንዶ ተመሪቖም። ኮማንዶ ፍሉይ ስርሕታት መበል 43 ዙር ሰልጠንቲ ኮማንዶ ኣብ ማእኸል ስልጠና ብላቲ የመረቕ እዩ ዘሎ። ኣብዚ ስነ ስርዓት ምረቓ ሓላፊ ስታፍ ዕጡቕ ሓይሊ ኢትዮጵያ ፊልድ ማርሻል ብርሃኑ ጁላ፣ ምክትል ሓላፊ ስታፍ ጀነራል ኣበባው ተደሰ ከምኡውን ፕሬዚደንት ዞባ ደቡብ ኢትዮጵያ አቶ ጥላሁን ከበደን ምስ ላዕለዎት ሓለፍቲ መንግስቲ ወታደራዊ መኮንናትን ተረኺቦም እዮም። እቶም ተመረቕቲ ወታደራት መሰረታዊ ወታደራዊ ሳይንስን ኮማንዶ ስልጠና ካብ ዝወሰዱ ኣስታት ሓደ ዓመት ተቐፂሮም እዮም። እቶም ተመረቕቲ ኣብቲ ስነ ስርዓት ምረቓ ዝተፈላለዩ ወታደራዊ መሪታት እውን ኣቕሪቦም።
$12 ሚሊዮን ዝግመት ናይ USAID ኮንደም መከላኸሊ ጥንሲ ክኒን ክቃጸል ቀሪብሎም ሮይተርስ ከም ዝጸብጸቦ እንተኮይኑ ንድኻታት ሃገራት ዝዓለሙ ብበዝሒ ዝተመረተ እቲ ኮንደም መከላኸሊ ጥንሲ ክኒንን መሳርሕታት ውሽጢ ማህፀንን ኣብ መኽዘን USAID ከም ዘለዎ ይዝሕብር ኣብ ብራስለስን ዱባይን ኣብ ዝርከብ መኽዘናት ዝርከቡ ኣቑሑት ኣስታት $12 ሚሊዮን ከም ዝግመት ሓደ በዓል ስልጣን ኣሜሪካ ነበር ሓቢሩ መምሕዳር ትራምፕ ናይ ወጻኢ ሓገዝ ምቁራጹን ኣገደስቲ ቀረብ ንከይዕደል ከም ዝከላኸለን እቲ በዓል ስልጣን ወሲኹ ገሊጹ እቲ ኮንዶም መከላኸሊ ጥንሲ ክኒንን ሕጂ ኣብቲ መኽዘን ይብስብስ ስለ ዘሎ ክቃጸል ከም ዘለዎ እውን እቲ ጸብጻብ ሮይተርስ ኣመላኺቱሎ ክቡራትን ክቡራንን ንሎሚ ዝበልናዮም ዜናታት እዚኦም ይመስል ነይሮም ክሳብ ሽዑ ሰላም